ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዶክተራት ኣብ ስቱድዮ? ንሎሚ ብዛዕባ ሕማማት ዓይኒ ኢና ክንዛረብ። ዕዱም ጋሻና ዶክተር ኢዮብ ፍረዝጊ እዩ። ዶክተር ኢዮብ ፍረዝጊ ስፔሻሊስት ሕክምና ዓይኒ እዩ። ዶክተር ኢዮብ፣ ዕድሜና ኣኽቢርካ ብምምጻእካ ብስም ኩሎም ተኸታተልቲ መስግነካ። ብዛዕባና ቁሩብ ስፍሕ ዝበለ እዩ። ብዛዕባ ምክልኻል ሕማማት ዓይኒ ኢና ክንዛረብ። ስለዚ ሓፈሻዊ ንኣሰራርሓን ኣገባባት ናይ ዓይንን ቅድሚ ክንዛረብ ግዜ መታን ከይንወስድ፣ እቲ ሕማማት ናይ ዓይኒ ዝበሃል ኣብ ክንደይ እዩ ዝኽፈል? ብዕድመ እውን እንዳፈላለና ኢና ንከይድ። ሕጂ ብሓፈሻ እቲ ኣርእስቲ ስፍሕ ዝበለ ስለ ዝኾነ፣ ሕማማት ናይ ዓይኒ ግን ኣብ ክልተ ዓበይቲ ጉጅለታት ክንመቕሎም ንኽእል። ገሊኣቶም ካብ ሰብ ናብ ሰብ ክመሓላለፉ ዝኽእሉ ተመሓላለፍቲ ሕማማት ንብሎም። እቲ ካልኣይ ጉጅለ ከዓኒ ዘይተመሓላለፍቲ ሕማማት ኮይኖም እቲ ሰብ ብተፈጥሮ ወይ ኣብ መስርሕ ዕድሚኡ ዘምጽኦ ዘይመሓላለፍ ሕማም ንዓይኒ ዝትንክፍ ይኸውን ማለት እዩ። እዚኦም እቶም ክልተ ዓበይቲ ጉጅለታት እዮም። ብሓፈሻ ኣብ ሓደ ሕብረተሰብ ክረአ ከሎ ከዓኒ ብምሉኡ ካብ ህፃን ናጽላ ጀሚርካ ክሳብ ብዕድመ ዝደፍአ ሰብ ኩሎም ቀጻላታት ናይ ሓደ ሕብረተሰብ ክትንከፉ ይኽእሉ ማለት እዩ። ሕጂ እቲ ስሕበት፣ ማእከል ስሕበት ናይ ብዙሕ ሕማማት ክኸውን ይኽእል እዩ፣ ናይ ዓይኒ ሕማማት ማለት እዩ። ካብ ናጽላ ጀሚርካ ክሳብ ብዕድመ ዝደፍአ ሰብ። ኦኬ። ሕጂ እሞ እቲ ሕማማት ዓይኒ ኣብ ክንደይ ይኽፈሉ? ከም ዝበልካዮ ብዕድመ እውን ፈላሊናዮ ስለ ዘለና፣ ብዕድመ ሰሪዕና እንተረኣናዮ ንኣብነት ኣብ ናጽላታት እንታይ እዩ ዝረአ? ሕጂ ንኣብነት ኣብ ናጽላታት ሕማም ዓይኒ ካብ ቅድሚ ሕርስን ድሕሪ ሕርስን ኣብ ዘሎ ግዜ ይጅምር። እቲ መጀመሪኡ ምኽንያት እንታይ እዩ? ኣዴታት ነፍሰ ጾራት ከለዋ ኣብ ዘጋጥመን ሕማማት ገሊኡ ንዓይኒ ጸላዊ ክኸውን ይኽእል እዩ። That's why በዚ ምኽንያት እዚ ከዓ ኣብ ማእከል ጥዕና ሕረሳ ተባሂሉ ዝጉስጎስ ኣብ ሚኒስትሪ ጥዕና ሓደ ካብቲ ምኽንያታት እዞም ሕማማት እዚኦም እውን ኣብኡ ክርከቡ ስለ ዝኽእሉ እዩ። ንኣብነት እዚ ንሪኦ ዘለና ስላይድ ሕጂ ኣብ ናጽላታት ክረአ ዝኽእል ሕማም እዩ። እዚ ኣብ ገዛ እንድሕር ደኣ ኣደ ተሓሪሳ እቲ ግቡእ ሕክምና እውን ክትረክብ ስለ ዘይትኽእል ኣብ ትካል ጥዕና መፅየን ክሓርሳ ይምረፅ ማለት እዩ። ምናልባሽ ኣብ ቅድሚ ሕርሲ እውን ዝነበረ ኩነታት እንድሕር ዝኾነ ረኽስታት ካልእ ናይ ጥዕና ፀገም ሃልይወን በቲ ዝግብኦ ሓኪም ግቡእ ሕክምና ይግበረለን። እቲ ህፃን ከዓኒ ግቡእ ሕክምና ተገይሩሉ ካብ ዝኾነ ሕልኽላኻት ናይ ዓይኒ ፀገማት ክገላገል ይኽእል እዩ። ሕጂ ኣብዚ ከነተኩረሉ ዝግባኣና ጉዳይ እንታይ እዩ? ሓደ ቆልዓ ኣብ ንኡስ ዕድሚኡ ኣብ ከምዚ ንሪኦ ዘለና ሕጂ ናጽላ ቆልዓ እንድሕሪ ክልተ ዓይኑ ተተንኪፉ ኣብቲ ዝፈጥሮ ተፅዕኖ ኣብቲ ሕብረተሰብ እውን ቀሊል ኣይኮነን። ምኽንያቱ እዚ ሰብ እዚ ዝኾነ ዓይነት ሰብ ክኸውን ይኽእል ነይሩ ኸውን። ብሰንኪ እዚኣ ንእሽተይ ጉድለት ግን ብዙሕ ክተርፎ ይኽእል ማለት እዩ። ስለዚ ኣብ ናጽላታት ክረአ ይኽእል። ጽንሕ ኢልካ እውን ምናልባሽ እቲ ቆልዓ ናብ ቅድመ ትምህርቲ ወይ ትምህርቲ ኣብ ዝጅምረሉ ዘሎ ግዜ እውን ቆልዑ ዓይኖም ቸክ ክገብሩ ኣለዎም። ብሕክምና ኹን ብካልኦት ብዝተፈላለየ ምኽንያት፣ ንኣብነት ትምህርቲ ክኸይድ ከሎ እቲ ቆልዓ ዓይኑ ከተረጋግጽ ኣለካ፣ ብግቡእ ርእን የለን። ወለዲ እውን ወዶም ንኣብነት ክጽሕፍ ከሎ ይሽገር ተኾይኑ ወይ ቴሌቪዥን ክርኢ ከሎ ቅርብ ኢሉ ጥራሕ ዝርኢ እንድሕር ኮይኑ ወይ ኣስካላ ክወርድ ከሎ ይዕንቀፍ እንድሕር ኮይኑ፣ እዚታት ሕጂ ምልክታት ናይ ምርኣይ ጸገም ስለ ዝኾነ ወለዲ ከዓኒ ጥቡቕ ምክትታል ክገብሩ ኣለዎም ማለት እዩ። ካልእ ንኣብነት ኮሌጅ ክትኣቱ ከለኻ እውን፣ ሕጂ ናይ ትምህርቲ ጀሚርካ ካልእ መስራሕ ክትሰግር ከለኻ እውን ዓይንኻ ቸክ ክትገብሮ ኣለካ። ምኽንያቱ እቲ ትኣትዎ ሞያ እውን ኣገዳሲ ስለ ዝኾነ። ንኣብነት ዝበዝሕ ሰብ ሓንቲ ዓይኑ ጥዕይቲ ስለ ትመስሎ በታ ድኽምቲ ዓይኑ ከይፈለጠ ኣብ ተወሰነ ግዜ ወይ ናይ መኪና መርመራ ናይ ክገብር ከሎ እቲ ሓንቲ ዓይኑ ከም ዘይትርኢ ይፈልጥ። እዚ ሰብ እዚ ንኣብነት መሃንድስ ክኸውን ደሊ ኸውን፣ እቲ ሓንቲ ዓይኑ ግን ድኽምቲ እያ፣ ክሽገር እዩ። ወይ ድቕቕ ዝበለ ናይ ጽሕፈት ስራሕ ዘለዎ ክኸውን ይደሊ ኸውን፣ ከም ሞያ ንኣብነት ተምሃራይ ኮሌጅ እንድሕር ኮይኑ። እዚ ሰብ ሕጂ ከሎ ገና ክልለ ይኽእል እዩ። ኣብ ንእሽተይ ከሎ እዛ ዝበልኩ ካብታ መጀመርታ እንድሕር ዝከታተሎ ነርካ ኮንካ ኣብኡ ኣይበጽሕን እዩ። ሕጂ ረእይዎ፣ ዋላ ብሞይኡስ ዋጋ ይኸፍል ኣሎ እቲ ሰብ ማለት እዩ። ስለዚ ሕማም ዓይኒ ክንብል ከለና ካብ ቅድሚ ሕርሲ፣ ካብ ኣደ ነፍሰ ጾር ዘላ ክሳብ ትጉብዝ ዘሎ ግዜ ድሕሪ ደኣ ተኸታቲልካ ሒዝካዮ ክሕከም ይኽእል እዩ ማለት እዩ። ጽቡቕ። ሕጂ እዚ በቲ ዕድመ ሰሪዕና ክንሪኦ እንከለና እዩ። ካብዚኦም ግን እቶም ገኒኖም ዝረኣዩ ዝበሃሉ ሕማማት እንታይ እዮም? ሕጂ ኣብ ናህና ደረጃ ክንዛረብ ከለና ኣብ ምምዕባል ኣብ ዝርከባ ሃገራት ካብተን ኣብ ምዕቡላት ሃገራት ዝረአ ዓይነት ሕማማት ይፈላለ እዩ። ኣባና ሕጂ ብመጠኑ ካብ ኣብዚ ትሕተ ሰሃራ ዝርከባ ሃገራት ዝሓሸ ደረጃ ንርከብ። ኮይኑ ግን ሙሉእ ብሙሉእ እኳ እንተዘየጥፋእና ኣብ ምጥፋእ ገጹ እዩ ዝርከብ እቲ ተመሓላለፍቲ ሕማማት ንብሎም ማለት እዩ። ካብኣቶም ሕጂ ብቀዳምነት ክንጠቕሶ ንኽእል ሕማም ትራኮማ ኢልና ንዛረብ ንኽእል ኢና። እዚ ሕማም እዚ ብዙሕ ግዜ ካብ ሰብ ናብ ሰብ ዝላገብ ኮይኑ ግን ብጉድለት ናይ ጽሬት ወይ ጠንቂ ናይ ፍላይስ ዝሃመማ ነገር ገለ ኮይኑ ካብ ሓደ ሰብ ናብ ሓደ ሰብ ይመሓላለፍ። ቀንዲ ተገዳዕቲ ናይዚ ሕማም ዝኾኑ ከዓኒ ንኣሽቱ ቆልዑ እዮም። ኣብ ትሕቲ 2 ክሳብ 2 ዓመት ንላዕሊ ዘለዉ ቆልዑ ቀንዲ ናይዚ ሕማም እዚ ግዳይ ይኾኑ። እቲ ሕማም ከዓ ነዊሕ ግዜ ምሳኻ ስለ ዝጸንሕ ክሳብ ምስ ዓበኻ እውን እዞም ንሪኦም ዘለና ደረጃታት ሕጂ ዝተፈላለዩ እዮም። ኣብቲ መጀመርታ ምናልባሽ ዓይንኻ ክቕይሕ ገለ ጥራሕ ክኸውን፣ ንኣሽቱ ቆልዑ ቀጻሊ እቲ ዓይኒ ካብ ምቕያሕ ኣየዕርፍን እዩ። ኣብ ግቡእ ኣብ ግዜኡ እንድሕር ዘይተሓኪሙ ከዓኒ ክሳብ ዑረት የብጽሕ ማለት እዩ። ሕጂ እቲ ክሳብ ዑረት የብጽሓና ንብሎ ዘለና ምናልባሽ ከምዚ ኣብዚ መወዳእታ ስላይድ ንሪኦ ዘለና ኣብዚ እዚኣ ኣብዚ ላስት ዘላ፣ እዚ እቲ መወዳእታ ደረጃ ናይቲ ሕማም ክኸውን ማለት እዩ። እዚ ሕጂ ሓደ ማሕበራዊ ተጽዕኖ ይፈጥር እዩ። ምኽንያቱ ቃንዛ ኣለዎ። እቲ ሰብ ቀጻሊ እዩ ብዛዕባ ዓይኑ መረረ ዘለዎ። ምኽንያቱ ምቕያሕ ኣሎ፣ ምቑላዕ ኣሎ፣ ምቕንዛው እውን ኣሎ። ኣብ መወዳእታ ከዓ እቲ ናይ ዑረት ደረጃ ይበጽሕ ማለት እዩ። እዚ ሕጂ ካብቶም ኣብ ገለገለ ክፋላት ናይ ሃገርና ገና ኣብ ምጥፋእ ኣብ ዝርከቡ ሕማማት እዩ ማለት እዩ። እዚ ግን ኣብ ምጥፋእ ስለ ዘሎ እዩ እምበር ሰፊሕ ሸፈነ ነይርዎ። ሕጂ ግን ብብዙሕ ኣዝዩ ኣዝዩ ጎዲሉ ዝርከብ ሕማም እዩ ማለት እዩ። ኦኬ። ኣዎ። ጽቡቕ። ካልእ እዚኦም ምናልባሽ ንሪኦ ዘለና ሕጂ ኣብ ህፃናት ብዙሕ ግዜ ከም ነድሪ ወይ ኣለርጂ ነገር ኢልና ንገልጾ። እዚ ከዓ ብፍላይ ሕጂ ብዘለናዮ ሰዓት ከዓ ገበ ግዜ መስከረም እንድዩ፣ ህፃናት ቁሩብ ክሽገሩ እዮም። ምክንያቱ እዚ ናይ ፊዮሪ ናይ ዕምባባታት ግዜ ዝረግፈሉ ግዜ ነዚ ኩነታት እዚ የጋድዶ ስለ ዝኾነ ቆልዑ ትምህርቲ ቅድሚ ምጅማሮም ቁሩብ ክሽገሩ እዮም። እዚ ከዓ ቆልዓ ትረቦ ዓይኑ ይሓሲ፣ እቲ ሕብሪ ናይ ዓይኑ እውን ድብን ዝበለ ይኸውን። ወላ ክትሪኦ ከለኻ እቲ ጽሩይ ስለ ዘይኮነ እቲ ዓይንኻ ቁሩብ ኣቓልቦ ይስሕብ እዩ ማለት እዩ። ሕጂ ኣብዚ ወለዲ እንታይ እዮም ክገብሩ ዘለዎም? ሓደ ኣብ ሰዓቶም ኣብ ግዜኡ እቲ ቆልዓ ከምኡ ክሽገር ከሎ ናብ ሕክምና የምጽኦ። ትረቦ ዓይኑ ክሓክኽ ክሓስዮ ክጅምር ከሎ ከዓኒ መከላኸሊ ምኽርታት ንህቦም ኢና። ከምኡ ክጥቀሙ ይኽእሉ እዮም። ምሕካኽ ግን ወይ ንዓይንኻ ምሕሳይ ግን ተመራጺ ክስታይ ስለ ዘይኮነ ክንክን የድልዮ እዩ። ምክንያቱ እዚ ቀሊል ይመስል፣ ግን ኣብ ተወሰነ ግዜ እንድሕር እቲ ሕማም ማዕቢሉ ብሰንኪ ዝገብርዎ ምሕካኽ ናይ ዓይኖም ከዓ ብቐሊሉ ክሕከም ዘይክእል ደረጃ ይበጽሕ እዩ ንሓንሳእ። ሕጂ ቀሊል ዝመስል ግን ኣብ ገለ ህፃናት ከዓ ከምዚ ሸለል ትብሎ እቲ ቆልዓ ብዙሕ ካብ ምሕካኽ ካብ ምሕሳይ ሓሊፉ ብዙሕ ስለ ዘይጽገም ቀሊል ክመስለና ይኽእል እዩ። ግን ከምኡ ኣይኮነን። ሕጂ ብዙሕ ምስኡ ተደራሪቡ ዝመጽእ ሕልኽላኻት ናይቲ ሕማም እውን ኣሎ እዩ። ኣብዚ ሕጂ ወለዲ ቁሩብ ኣቓልቦ ይደልዩ። እቲ ቆልዓ ክሽገር ከሎ ኣብ ሰዓቱ ቅልጥፍ ኢልኩም ንትካል ጥዕና ተምጽእ ተመራጺ ክኸውን ማለት እዩ። ካልእ ኣብ ቆልዑ ገኒኑ እኳ እንተደይበልና ግን ከጋጥም ዝኽእል ከዓ ንኣብነት ምሕውላል ናይ ዓይኒ። እዚ ሕጂ ብዙሕ ጠንቅታት ክህልዎ ይኽእል። ሓደ ቆልዓ ንምንታይ ሓውሊሉ? ምናልባሽ ክውለድ ከሎ ምስኡ ዝተፈጠረ ክኸውን እዩ። እቲ ጠንቂ ግን ብመርመራ ክረጋገጽ ይኽእል እዩ። ብዝኾነ ኮይኑ ግን እቲ ቆልዓ ኣብ ዝኾነ ሰዓት ኣብ ዝኾነ ዕድመ እቲ ሓንቲ ዓይኑ ካብታ ካልኣይቲ ዓይኑ ወይ ክልቲአን ዓይኑ እንድሕር ደኣ ካብቲ ንቡር ቦትአን ንቡር ዘይኮነ ምንቅስቃስ ከተርኢ ጀሚርካ፣ ዋላ ይምሰልካ ዋላ ኣይኹን እቲ ሕማም መሲሉካ ጥራሕ ሓውሊሉ ዘለዎም እንድሕር መሲልካ ከተምጽኦ ኣለካ ናብ ትካል ጥዕና። ምክንያቱ ገሊኦም ጠንቅታት ናይ ምሕውላል ንህይወት ናይቲ ቆልዓ እውን ዋጋ ከኽፍሉ ዝኽእሉ ስለ ዝኾኑ ኣብ ሰዓቱ ኣብ ግዜኡ ገሊኡ ብቐሊል ብኦክያለ ክሕከም ይኽእል እዩ። ገሊኡ ከዓ ካልእ ኣዝዩ ከቢድ ዝኾነ ጠንቂ ክህልዎ ይኽእል እዩ። ሕጂ ኣይናይ ካበይናዩ ክትፈልዮ እውን ስለ ትጽገም እቲ ወላዲ ጥራሕ ኣብ ዝኾነ ሰዓት ኣብ ዝኾነ ዕድመ እቲ ቆልዓ እንድሕር ሓውሊሉ ከተምጽኦ ኣለካ። ናጽላ ውልድ ምስ በለ እንድሕር ሓውሊሉ ሽዑ ሽዑ እዩ ክመጽእ ዘለዎ። እዚ ቆልዓ እዚ እንድሕር ምስ ተወለደ ሓውሊሉ ድሓን ቁሩብ ጎብዝ እሞ ድሕሪ ዓመት እንድሕር ኣምጺእካዮ ክዕረየሉ ዘይክእል ደረጃታት ኣሎ። ሕጂ ኣይናይ ካበይናዩ ክትፈልዮ ስለ ዘይትኽእል እቶም ወለዲ ኣብ ግዜኦም ናብ ትካል ጥዕና መጺኦም መርመራ ግቡእ ገይሮም እቲ ጠንቂ ናይቲ ሕማምካ ይልለ ማለት እዩ። ምድንጓይ ኣብ ዓይኒ ግዜ ማለት ዓይኒ ማለት እዩ። እታ ግዜ ናይ ኣዋርሕ ዋላ ፍልልይ እንድያ። ንኣብነት ኣሎ ሕጂ ብገሊኦም ቆልዑ ክውለዱ ከለዉ እቲ ዓይኒ ሓውሊሉ ይውለድ እሞ ብውሕዱ ኣብ 4 ወርሒ እቲ ቆልዓ እቲ ክሕከም ኣለዎ። እታ 4 ወርሒ እንድሕር ሓሊፋ ካልእ ሕልኽላኽ ትመጽእ። ሕጂ ናይ 4 ወርሒ ግዜ ከይትቁጥብ ክትብል ነቲ ቆልዓ ክሳብ ዓመት ተፅኒሕካዮ፣ ወላ ተተሓከመ ድሕሪኡ እቲ ውፅኢት ድኹም እዩ። ምክንያቱ ዓይንና ምስ ዕድሜና እዩ ንሓንጎልና መልእኽቲ ዘሕልፍ። እቲ ቆልዓ ከዓ እንድሕር ናይ ምሕውላል ዓይኒ ሃልዮ ሓንጎል ግቡእ መልእኽቲ ስለ ዘይቅበል ገለ ክፋል ናይ ዓይኒ፣ ናይ ሓንጎልና ይርስዖ። ሽዑ እታ ዓይኒ እቲኣ ወላ ዝገበርካ እንተገበርካ ኣይትሕክማን ኢኻ። ኣብ ሰዓታ እንድሕር ረኺብካ እቲ ሓንጎል ዓይንን ብሓደ ክምዕብሉ ዝግብኦም ድሕሪ ግዜ ሓሊፍዎ ግን እቲ ቆልዓ እቲ ድሕሪ ዋላ ኣብ ዝበለፀ ሕክምና ወሲድካዮ ትርጉም ኣይህልዎን ማለት እዩ። እዚ ሕጂ ኣቓልቦ ክገብርሉ ኣለዎም ወለዶም። እዚ ሓደ እዩ። ፅቡቅ። ካልእ ሕጂ ምናልባሽ ብዕድመ ቁርብ፣ ሕጂ እዚ ንሪኦ ዘለና ካብ ንኣሽቱ ቆልዑ ብዙሕ ኣይረአን እዩ፣ የጋጥም እዩ ዋላ ኣብ ህፃናት ሓበላ። ግን እዚ ብዙሕ ግዜ ምስ ዕድመ እንዳደፋእና ኢና ንኸይድ ዘለና። ሕጂ፣ ሓበላ ካብቶም ቀንዲ ጠንቂ ዑረት ኣብ ብዓለም ደረጃ ማለት እዩ። ጠንቂ ሓበላ ከዓኒ ብዙሕ ምክንያታት ክህልዎ ክእል እዩ። ግን እንታይ እዩ እቲ ኣብ መወዳእታ ዝረአ እቲ ባህርያዊ ሌንስ ናይ ዓይንና፣ ደብዛ ዝኸውን እሞኒ ብርሃን ናብ ውሽጢ ዓይንና ስለ ዘይኣቱ ክንረአ ኣይንኽእልን ኢና። እዚ ከዓ ቀረባይ መሐከሚ እዩ። ዋላ ሓንቲ ኣብ ትካል ጥዕና ከድካ መጥባሕቲ ብምግባር ክሕከም ይኽእል እዩ። ምናልባሽ እቲ ደረጃታቱ ክፈላለ ክእል ይኸውን። ገሊኡ ሰብ ነዊሕ ክፀንሕ ይኽእል እዩ፣ ዋላ ቁሩብ ናይ ምርኣይ ዓቕሚ ከለዎ። ገሊኡ ሰብ ከዓ ከከም ሞይኡ እውን፣ ኣብነት ንስኻ ጋዜጠኛ ስለ ዝኾንካ ሕጂ ኣዝዩ ደቂቕ ዝኾነ ነገራት ክትርኢ ትደሊ ኢኻ። ኣብቲ መጀመርያ ደረጃ ናይቲ ሓበላ ከሎ፣ ጥርዓን ከተቕርብ ትኽእል ኢኻ፣ የሽግር ኣለኹ ኢልካ። ገሊኡ ግን ምርኣዩ ደቂቕ ፅሑፋት እውን ስለ ዘይርእየሉ ክሳብ ከምዚ ንሪኦ ዘለና ደረጃ ይፀንሕ ማለት እዩ። ከከም ዓቐኑ ግን፣ ካብቲ ቀንዲ ኣብ ብዓለም ደረጃ እውን ናይ ምርኣይ ፀገም ዝፈጥር ሕማም ሓደ ሕማም ሓበላ እዩ ማለት እዩ። ይፈወስ እዩ ግን ብቐሊሉ? ይሕከም፣ ይሕከም። ብቐሊሉ ይሕከም እዩ። ኣብ ዓድና ኖርማል መጥባሕቲ ጌርካ ዝሕከም ሕማም እዩ። ፅቡቅ። ኣብ ድሕሪ መጥባሕቲ ክንመፅእ፣ መጥባሕቲ ካብ በልና። ሕጂ እዚኣ ምስ ሰነይቲ እያ ትኸይድ፣ ምዛ ቅድሚያ ዝፀንሐት ዝረኣናያ ፃዕዳ ትመስል ሕብሪ፣ እሳ እቲ ሓበላ ወይ ካታራክት ንብሎ ማለት እዩ። እቲ ሰብ ምስ ተጠብሐ እንታይ እዩ ዝግበሮ እንድሕር ኢልና፣ እዛ ንሪኣ ዘለና ቤትሮ ትመስል ኣብ ውሽጢ ዓይኒ ትኣቱ ዘላ መተካእታ ናይታ ፃዕዳ ኣብ ቅድሚያ ዝነበረት ስላይድ መርየኒ። እዋ። እዛ ፃዕዳ ንሪኣ ዘለና፣ ወፂኣ እታ ቤትሮ ሕጂ ኣብታ ድሕሪያ ዘላ ስላይድ። እዋ። እዚኣ ትኣቱ ማለት እዩ። እዚኣ እንታይ እያ ትገብረልና? ነቲ ባህርያዊ ሌንስ ናይ ዓይንና ኣውፂእና መተካእታ ሰብ ዝሰርሖ ሌንስ ኣብ ውሽጢ ዓይኒ ኣቱ ማለት እዩ። ሕጂ እዚ ምሳኻ ነብር ክሳብ ዘለኻ ማለት እዩ። ወላ ሓንቲ ፀገም የብሉን። ኢነርት እዩ፣ ዝኾነ ረኽሲ ገለመለ ኣይፈጥርን እዩ። ብባህሪኡ ናይ ምርካስ ክስታይ የብሉን፣ ካልእ ጠንቂ እንድሕር ዘይተረኺቦ ማለት እዩ። እዚ ሕጂ ካብቶም ዕዉታት መጥባሕቲ ኣብ ሕክምና ዝግበር እዚ ሓደ እዩ፣ ዋላ ብሓፈሻ ማለት ክንዛረብ ከለና። ብቐሊሉ ከዓ ንሰብ ናብ ንቡር ምርኣይ ክመልሶ ይኽእል ማለት እዩ። ካልእ፣ ክንዛረበሉ ንኽእል ካብቶም ዘይመሓላለፉ ሕማማት ኢልና ሕጂ ብፍላይ ኣብ ሃገርና እንዳበዝሐ ዝመፅእ ዘሎ ሕማም ሽኮር እዩ። ሕማም ሽኮር፣ ብዙሕ ግዜ ከም ዝተገለፀ እቲ ጠንቅታቱ ተዛሪብናሉ ንኸውን ቅድሚ ሕጂ። ዓይኒ፣ ልክዕ ከም ካልእ ህዋሳት ናይ ኣካላትና ዳርጋ ኩሎም ናይ ውሽጢ ሕማማት ይትንክፍዎ እዮም። ዝኾነ ዓይነት ናይ ውሽጣዊ ሕማማት ተጠቒስካለይ ኣብ ዓይኒ ፅልዋ ዘይብሉ የለን። ምክንያቱ ኣዝዩ ረቀቕቲ ሻምብቆታት ናይ ደም ስለ ዘለዎ፣ በሰራርሕኡ እውን፣ ብዙሕ ዋሕዚ ናይ ደም ካብ ዘለዎ ክፋላት ናይ ኣካላትና እዩ። ሕጂ ሽኮር ምናልባሽ ሕጂ ልብኻ ክትንክፈካ ክእል፣ ኩሌትካ ክትንክፈካ ክእል፣ ሓንጎልካ ክትንክፈካ ክእል። ዓይኒ እውን ካብቶም ካብ መጀመርታ ዝትንክፉ ህዋሳት ናይ ኣካላትና እያ። እቲ ጠንቂ ናይ ዓይኒ ከዓኒ ዝኾነ ሰብ ሕማም ሽኮር እንደልይዎ ህፃን እንድሕር ኮይኑ ምናልባት ሽዑ ንሽዑ ምስ ተፈለጠ ግዜ ክወስድ ይኽእል እዩ ክሳብ ንዓይኑ ቸክ ዝገብር። ዓቢ ሰብ እንድሕር ኮይኑ ግን፣ ኣብ ሕማም ሽኮር ከም ዘለዎ ምስ ተረጋገፀ ኣብ the same time ኣብቲ ልክዕ ሽኮር ከም ዘለዎ ተነጊሩ ናይ ዓይኒ ቸክ ኣፕ ሻዕ እያ ትግበሮ። ሕጂ ብዙሕ ሰብ ሕማም ሽኮር ኣለኒ፣ ጥራሕ መድሃኒቱ እንዳወሰደ ይኸይድ። ኣብ ተወሰነ ግዜ ዓይኑ ሃንደበት ክደክም ምስ ጀመረ ናብ እንዳ ዓይኒ ይመጽእ። እዚ ሕጂ ጌጋ ኣካይዳ እዩ። ዝኾነ ሰብ ሕማም ሽኮር ሃልይዎ፣ ሽኮር ከም ዘለዎ ምስ ተረጋገጸ መድሃኒቱ ጀሚሩ ኣብታ ትመጽእ ዘላ ሰሙን ናብ ሓኪም ናይ ዓይኒ ክቐርብ ዘለዎ። ምኽንያቱ ንሓንሳእ ዓይኖም ምስ ሓመሙ እዮም ሽኮር ከም ዘለዎም ዝፈልጡ። እዚ ንሪኦ ዘለና ሕጂ ንቡር ዓይኒ ረእዮ። እዚ ኣብ ድሕሪት ክፋል ናይ ዓይንና ዝርከብ መትናዊ ክፋል ወይ ሰኪዐት ዓይኒ ንብሎ። እዚ እቲ ንቡር፣ እዚ ንሪኦ ዘለና። እቲ ዘይንቡር ከዓ ከምዚ ይመስል። ብዙሕ መድመይቲ ኣለዎ። እዚ ከርእየካ ኣይክእልን እዩ። ጠቕላላ ሰብ እዚ ዋላ በዚ ሓንቲ ዓይንኻ ርእየልካ ሕጂ ኣይርእን እዩ። ምኽንያቱ ኦረዲ ዶንግዩ ናብ ትካል ጥዕና መፂኡ ኣሎ ማለት እዩ። ወላ ገሊኡ እውን ክትሕክሞ ናብ ዘይትኽእል ደረጃ የምርሕ። ኣብቲ መጀመርያ ደረጃ እንድሕር ረኺብካዮ ግን እዚ ሕማም እዚ ቀሊል እዩ፣ ክሕከም ይኽእል እዩ። ወላ ብዓይኒ ነቲ ናና ናይ ትካላት ጥዕና ዝፈጥሮ ፀቕጢ እውን ትሑት እዩ። ካብዚኣ ንሪኣ ዘለና ደረጃ እንድሕር ሓሊፉ ግን ኣብቲ ፋይናንሻዊ ፀገማት ይኹን ዋላ ኣብቲ ማሕበራዊ ፀገም ዝፈጥሮ ከቢድ እዩ። ምክንያቱ ናብ ዑረት ገፁ ስለ ዝኸይድ ሰብ ከም ድላዩ ክንቀሳቐስ ዝፀንሐ ሰብ ሃንደበት ምርኩስ ክሕዝ ጅምር ማለት እዩ። ምክንያቱ ምርኣይ የለን። እዚ ሕጂ ክፈወስ ከዓ ይከኣል እዩ፣ ከምኡ ደረጃታት። ደረጃታት ኣለዎ። ሕጂ ኣብቲ ኤርሊ፣ እቲ መጀመርታ ስቴጅ እንድሕር ረኺብካ ይሕከም እዩ። ብዙሕ ሰብ ግን ምስ ደንጎየ፣ በቃ ምርኣይ ምስ ሰኣነ ስለ ዝመፅእ፣ ዋላ እንተተሓከመ እቲ ወፃኢታት ብዙሕ እዩ፣ እቲ ሃልክታት ብዙሕ እዩ። ገሊኡ ካብዚ ዓዲ እውን ወፂኡ ክሕከም ይግደድ። ብዙሕ ቀሊል ሽሙ ኣይኮነን። ሕጂ ከዓ እቲ ሕማም እውን ኣብዚ ሃገርና እንዳበዝሐ ይመፅእ ኣሎ፣ ሕማም ሽኮር፣ ፀቕጢ ደም፣ ሕማም ሽኮር። እዚኣቶም ሕጂ ብግቡእ ክንክን እንተጌርካሎም ክሕከሙ ይኽእሉ እዮም። እንተደይኮነ ግን ከምዚ ንሪኦ ዘለና ናብ ዘይተደለየ ናይ ዑረት ደረጃ ከብፅሓና ይኽእል ማለት እዩ። እዚ ሓደ እዩ። ካልእ ምስኣ ተተሓሒዛ ትመፅእ ፀቕጢ ደም እውን ከምኡ። ፀቕጢ ደም እውን ተመሳሳሊ ከም ሽኮር ዋላ ሓንቲ ንዓኻ ዝስምዓካ ነገር ደይክህሉ ይኽእል እዩ። ኣብ ተወሰነ ግዜ ግን ንግሆ ተሲእኻ ንስራሕ ክትከይድ ምስ ደለኻ ሓንቲ ዓይንኻ ወይ ክልተ ዓይንኻ ዘይክርኢ ፀልማት ኮይኑ ይፀንሓካ። እዚ ሕጂ ቀሊል ፀቕጥኻ ምቁፅፃር ከቢድ ታሽሙ ኣይኮነን። ግን እቲ ድሕሪኡ ንሰብ ካብቶም ኣዝዮም ዘፍርሑ ነገራት ዑረት እዩ። ሽዑ ምስ ዓወረ ግን እቲ ናይ ፀቕጢ ኩነታት ከቢድ ምዃኑ ይርድኦ ማለት እዩ። ብሳን ፀቕጢ ምቁፅፃር ሲ ዓይነይ ክጠፍእ ከም ዝኽእል ይርድኦ። ኣብኡ ደረጃ ከይበፅሐ ከሎ ክከላኸሎ ይኽእል ነይሩ። እቲ ሕጂ ንብሎ ዘለና it's too late፣ ደንጊኻ ኣለኻ ማለት እዩ። ኣብ ተወሰነ ሰብ ሕጂ ይምለስ እዩ እቲ ኩነታት፣ ግን ንኻልእ ሰብ ሕጂ ከም መምሃሪ እውን ክኾነና ሽኮርን ደምን እንድሕር ሃልይዎ እንተሓመቐ ከከም ደረጃ ናይቲ ሕማም ግን ብውሕዱ ካብ 3 ክሳብ 6 ወርሒ ዘሎ ግዜ መፂኡ ቸክ ክገብር። እዚ ክንገብሮ ንኽእል ኢና ብዙሕ ግዜ፣ ምክንያቱ ኣብ ዓድና ሲ ሕክምና ከድካ ቸክ ምግባር ክቡር ነገር ኣይኮነን። ካልእ ከም ኣርእስቲ ክንጠቕሶ ንኽእል ካብቶም ዘይመሓላለፉ ሕማማት ከዓኒ ቃንዛ እውን ዘይብሉ ሕማም፣ እስኻ እውን ከይፈለጥካዮ ሃንደበት ከዕውረካ ዝኽእል ሕማም ግላኮማ ንብሎ ኣሎ። እዚ ሕጂ ፀቕጢ ኣብ ውሽጢ ዓይኒ ብዝፍጠር ነቲ መትናዊ ክፋል ናይ ዓይንና የዳኽሞ እሞኒ ንዓኻ ብዙሕ ዝስምዓካ ነገር የለን። ምናልባሽ ኣብ ሓደ ሓደ ሰባት፣ ኣብ 10 ካብ 100 ዘይኣኽሉ ሰባት ቃንዛ ናይ ዓይኒ ይገብር እሞኒ እዚኦም ስለ ዝቕንዘዉ ናብ ሕክምና መፁ። እቲ 90 ሚእታዊት ግን ዝኾነ ዝስምዖ ቃንዛ የለን እቲ ሰብ። ኣብዚኣ ሕጂ እታ መልእኽቲ እንታይ እያ? ዝኾነ ሰብ ካብ 40 ዓመት ንላዕሊ ዕድመ ዘለዎ ሰብ ኩሉ ናይ ዓይኒ ቸክ ክገብር ኣለዎ። ንምንታይ እዩ? ብዙሕ ግዜ እዚ ሕማም እዚ ካብ ደቂ 40 ዓመት ንላዕሊ ኣብ ዘሎ ግዜ ይረአ። ተወሳኺ ከዓ ንኣብነት ኣብ ስድራ ቤትካ ኣቦኻ፣ ኣዴኻ፣ ሓውኻ፣ ሓፍትኻ፣ ሓትነኻ፣ ቤተሰብ ቀረባ ኣብቲ ናትካ ስድራ ቤት ሕማም ግላኮማ ከም ዘለዎ ትፈልጥ ተኾንካ ናይ ግድን ዋላ ቅድሚ 40 ዓመት መፂኻ ቸክ ተገበርካ ፅቡቅ ተመራፂ። ምክንያቱ ኣብ ናይ ምውርራስ ባህሪ ስለ ዘለዎ እቲ ሕማም ማለት እዩ። ኣቦኻን ኣዴኻን እንድሕር ሃልይዎም ኮይኑ ንስኻ ልዕሊ 50 ሚእታዊት እቲ ሕማም ናይ ምህላው ተኽእሎ ኣለካ። ስለዚ ኣቐዲምካ ፈሊጥካ ቸክ ትገብር። ምክንያቱ ክጥቃዓካ ከሎ ንስኻ እቲ ዝስማዓካ ነገር የለን። በቃ ከምዛ ኣቐዲመ ዝበልኩኻ ንግሆ ተሲእካ ንስራሕ ክትከይድ ሃንደበት ናይ ምርኣይ ፀገም የጋጥም ማለት እዩ። እዚታት ሕጂ ቅልጥፍ ኢልካ ናብ ሕክምና ምምፃእ የድሊ። ሕራይ፣ ዶክተር ኢዮብ፣ ሓፈሻዊ ፅቡቅ ስእሊ ሂብካና፣ ብተመስጦ ተኸታቲልናካ። ኣብዚ ኣቕሪብካዮ ዘለኻ ገለ ሕቶታት ክህልዎም ስለ ዝኽእል ንተዓዘብቲ ቁፅሪ ቴሌፎናት ንሕብር እሞ ገለ ቴሌፎናት ክንቅበል ኢና። ዝኸበርኩም ተኸታተልቲ መደብና፣ ምስ ዶክተራት ኣብ ስቱድዮ ኢኹም ዘለኹም። ዕዱም ጋሻና ዶክተር ኢዮብ ፍረዝጊ እዩ፣ ስፔሻሊስት ሕክምና ዓይኒ እዩ። ቴሌፎናት 12 24 54 ከምኡውን 12 24 74 ብምድዋል ሕቶታት ምስ ዝህልወኩም ክትሓቱ ትኽእሉ ኢኹም። ቁሩብ ድሕሪት ምልስ ከብለካ ዶክተር፣ ግዜኣ ከዓ ስለ ዝኾነት ሕጂ ከም ዝበልካዮ እውን ብብዝሒ ሕጂ ተምሃሮ ትምህርቲ ዝጅምሩሉ እዋን ምስ ምዃኑ፣ ወርሓት መስከረም ድማ እቲ ዕምበባ እውን ብብዝሒ ስለ ዝረኣይ እቲ ቁጥዐ ናይ ዓይኒ ይረኣዩ ክንብል ፀኒሕና። ሕጂ ኣብ ገዛ ዝግበር ዝተፈላለየ ዓይነት ሕክምና ይህሉ። ከም ዝግበር፣ ከም ዝግበር፣ ከም ዝግበር እሞ እቲ ኣገዳስነቱ ከመይ እዩ? ሕጂ ከምዛ ኣቐዲምና ዝጠቐስናዮ እቲ ግዜ ሕጂ ነዞም ኣብ ተነቀፍቲ ወይ ሰንስቲቭ ዝኾኑ ሰባት ሕጂ ግዜኦም እዩ ማለት እዩ። ሕጂ ከም መስከረም ኣትዩ ናይ ፍዮሪ ናይ ዕምባባ እቶም ፖለንስ ገለ ንብሎም እዚኦም ንዓይኒ ብንፋስ ዝኾነ ብዝኾነ ኣብቲ ከባቢ ስለ ምህላው ዘይተርፍ ናብ ዓይኒ ክኣትዉ ቀረባ ክኸውን ብመጠን ከዓ እቲ ሕማም ይጋነን ማለት እዩ። ሕጂ ቆልዑ ብፍላይ ህፃናት እንድሕር ኮይኖም ኣብዚ ሕክምና እውን ክትበፅሕ እንድሕር ዘይክኢልካ ኣብ ገዛ ትገብሮ ክንክን ኣሎ። ሓደ ነቲ ቆልዓ ካብ ምንቅስቃስ ቁሩብ ትውግዶ፣ ካልኣይ ድሕሪ ሽግር ሃልዩ ኮይኑ ዓይኑ ክትንክፎ ከዓኒ ኣብ ክንዲ ግደፍ ኣይትተንክፎ ትብሎ ቆልዓ ስለ ዝኾነ ምናልባሽ ፅሩይ ጨርቂ ጌርካ ማይ ዝሑል ነታ ጨርቂ ኣሊኽካ ንዓይኑ ክትደርዘሉ ትኽእል ኢኻ። ንግዚኡ ሕጂ ይዕገስ እሞ እቲ ምሕሳይ ናይ ዓይኒ ይጎድል። ንሕና ሕጂ እቲ ምሕሳይ ዓይኒ ኢና ደይ ንፈቱ ዘለና። እሱ ፈትዩ ይኮነ ዝሓሲ ዘሎ ስለ ዘቐንዝዎ ዘሎ እዩ። ግን እታ ምሕሳይ ካልእ ሳዕቤን ስለ ዘለዋ ኢና ከዓ ከነወግዳ ንደልደል። ንዓ ንምውጋድ ሕጂ ቆልዑ ብዝተኻእለ መጠን ክሽገሩ ከለዉ መድሃኒት እንድሕር ዘይብልካ ኮይንካ ኣብ ገዛ ወይ እቲ መድሃኒት እውን ቀፃሊ ምውሳዱ እውን ስለ ደይምረፅ ንሓንሳእ ፅሩይ ጨርቂ ኣብ ዝሑል ማይ ሻሽ ጌርካ ዓይኖም ክትደርዘሎም ትኽእል ኢኻ። ንግዚኡ ክዓግሰሎም ይኽእል እዩ ማለት እዩ። ራይ እሞ ናይ ሰማዕቲ ወይ ናይ ተዓዘብቲ ቴሌፎን ኣይመፀናን ኣሎ። እቲ ንሓፈሻዊ ብዛዕባ ምክልኻል ንሕማማት ናይ ዓይኒ ትንክፍ ትንክፍ ኢና ኣቢልና እምበር ኣብቲ ዝርዝራቱ ምስ ንኣቱ ሓደ ርእስቲ ጥራይ ንበይኑ መደብ እዩ ማለት እዩ። ኣብ መወዳእታ ክንሰርዓ እየ ፈቲነ ነይረ፣ ግን ቴሌፎናት ስለ ዘይብልና ድሓን እንታይ ይበሃል ክንኣቱ። 20 መስከረም ዝኸሪ መበል 30 ዓመት ምምስራት ፍሬድ ሆሎውስ ፋውንዴሽን ኣብ ሃገርና ክካየድ እዩ። ስለዚ ብዛዕባ ፍሬድ ሆሎውስ እንታይ ምበልካና? ፅቡቅ። ከምቲ ግቡእ እኳ ንፍሬድ ብኣካል ኣየርከብኩዎን፣ ብዕድመ ኣየርከብኩሉን። ግን ምናልባሽ ኣብ ዓድና ከም ሰብ እውን ብኣካል ዝረኸብዎ ሰባት ክህልዉ ይኽእሉ፣ ኣብ ካልእ መደባት ክቐርብ ተስፋ እገብር። ንሕና ግን ብዕላል ከም ዝፀናሕና ኣብ ዶኪመንት ናህና እውን ከም ዘሎ ዶክተር ፍሬድ ሓደ ካብቶም መሓዛ ህዝቢ ኤርትራ ኮይኑ ኣብ ግዜ ቃልሲ እውን ልዑል ኣበርክቶ ኣብ ሕክምና ዓይኒ ዝነበሮ ኮይኑ ኣዝዩ ፍትሓዊ ዝኾነ ቃልስታት ኣብ ዓለም ይድግፍ ነይሩ። ብኡ መልክዕ ከዓ ምስ ህዝቢ ኤርትራ ተላልዩ ማለት እዩ። ሕጂ ካብቶም ዶክተር ፍሬድ ዝገበሮም ኣበርክቶታት ንኣብነት ኣብ ሜዳ ኣብ ትሕቲ መሬት ኣብ ዝንርከብ ሆስፒታላት መፂኡ ምስ ረኣየ ንሱ እውን ናቱ ኣበርክቶ ክገብር ብምድላይ ንሓካይም ስልጠናታት ሂቡ ሕክምና ዓይኒ ካብ ሜዳ ኣትሒዙ እዩ ናብ ኤርትራ ድሕሪ ናፅነት ቀፂሉ። እሱ ብዝሰረቶ ሰረት ሓደ ፕሮፌሽናል ዝኾነ ኣካይዳ ኣትሒዝዎ ማለት እዩ። ድሕሪ ናፅነት እውን ከምኡ ቀፂሉ ኣብ ኤርትራ። ካብቲ ቀንዲ ተርኒንግ ፖይንት ኣብ ኤርትራ ዝገበሮ ከዓኒ እታ እንኮ ኣፍሪቃዊት ሃገር ናይ ገዛ ርእሳ ኣብ ውሽጢ ዓዳ ባዕላ ሌንስ ተፍሪ ሃገር። ዓንቶ የርእየካ ነይረ ስእሊ መጥባሕቲ ምስ ገበርናስ ኣብ ውሽጢ ዓይኒ ሌንስ ነእቱ ኢልና። እዚ ሕጂ ኣብ ዓድና ዝስራሕ ሌንሳት እዩ። ኣብ ኣስመራ ስራሕ እዚ ኣብ ኣፍሪቃ ዳርጋ ሕጂ ምናልባሽ ኣብ ዝቐረባ ግዜ ተኣታትዩ ይኸውን እምበር ኣይነበረን። ብፍላይ ኣብ ትሕተ ሰሃራ ርግፀኛ ከም ዝነበረ ሃገር ኣይነበረትን ብጀካ ኤርትራ። እዚ ላቦራቶሪ እዚ ብሽሙ እዩ ዝፅዋዕ ዋላ ሕጂ፣ ግን ምስቲ ምስ ህዝቢ ኤርትራ ዝነበሮ ቅርበት እዩ ኣብ 94 ስርሑ ጀሚሩ ማለት እዩ። ክሳብ ሕጂ ከዓ ኣብ ስራሕ ይርከብ ኣሎ። ንሕና መዓልታዊ ንጥቀመሉ ላቦራቶሪ እዩ፣ ሌንስ እዩ። ምስ ግዜ እውን እዚ ሌንስ እዚ ክሳብ ሕጂ ንደገ ኤክስፖርት ይኸውን ማለት እዩ። እዚ ኩሉ ብሓገዝ ናይ ዶክተር ፍሬድ ሆሎውስ ዝተሳለጠ እዩ። ክንምለስ ኢና ዶክተር ፍሬድ ሆሎውስ። ቴሌፎን መፂና ስለ ዘሎ ናብ ቴሌፎን ክንሰግር እሞ ዳሕራይ ቁሩብ ክንምለስ ኢና። ሄሎ፣ መርሓባ። ሄሎ። ሰላም። ከመይ ኢልኩም ዶክተር ኣባስጀር? እወ፣ እወ። እወ፣ ወዲ ኣለኒ፣ ወዲ 3 ዓመትን 4 ወርሕን ሲ። እቲ ዓይኑ ኩሉ ግዜ ቀይሕ እዩ። ሕጂ ሕክምና ምስ ወሰድክዎ ከዓስ ወላ ሓንቲ ከምዚ ድብን ዝበለ ሕብሪ እዩ ሒዙ ዘሎ ኢሎምኒ። ካልኣይ ግዜ ከዓኒ ምናልባት ናይ ወይቦ ከይከውን ኢሎም ከዓኒ ቸክ ገይሮምሉ ነይሮም። ግን ወላ ሓንቲ ክሳይ፣ ወላ ሓንቲ ወይቦ ገለስ የብሉን ኢሉኒ። ግን ቴሌቪዥን ገለ ክርኢ እንድሕር ኮይኑ ወይ ሞባይል እንድሕር ርእዩ ዓይኑ ሰምሰም የብሎ። እንደገና ሳሕቲ ከዓኒ ይሓስዮ እዩ። ሕጂ እዚስ እንታይ ክኸውን ይኽእል ጠንቂ? ወይ ከዓ ከም ክትብልዎ ፀናሕኩም ዶ ክኸውን ይኽእል? ሕቶ ኣለካ ድዩ ዶክተር? ከይወፀት ከላ? ሓራይ፣ ክምልሰልኪ እየ። ካልኣይቲ ቴሌፎን ኣላትና። ሄሎ፣ መርሓባ። ሄሎ፣ ከመይ ውዒልኩም? ፅቡቅ፣ ደሓን ዶ ውዒልኪ? መን ክብል? ሳምራዊት ይበሃል። ሕራይ፣ ቀጽሊ ሳምራዊት። ወዲ ኣለኒ፣ ወዲ 15 ዓመት። እዋ። ሕጂ ዓይኑ ከምዚ መጀመርያ ኣለርጂ ገብረሉ ዋላ ይነብዕ ገለ እዩ። እዋ። ሕጂ እንደገና ከዓ እዚ ከምዚ ሰምሰም የብሎ፣ ከምዛ ቀዳመይቲ እዚ ክትሓተካ ዝጸንሐት። እዋ። ሕጂ ብዙሕ ግዜ ከምኡ ሕክምና ወሲድናዮ፣ መድሃኒት ተኣዚዙሉ ቅድሚ 2 ዓመት ገለ ኣቢሉ ጀሚርዎ። ሕጂ ድማ እዛ ቅድሚ ወርሒ ከዓ ወሲድናዮ ማለት እዩ። ሰምሰምሲ በዚሑ። ኣረ። ሕጂ ካብ ምንታይ እዩ ዝተበገሰ እዩ ሰምሰም ዝብል? ኦኬ። ኣረ፣ ተመሳሰልቲ እንተን ሕቶ ሓባር ጌርካ ክትምልሰለን እንተ። ኣረ፣ በታ ቀዳመይቲ ክንጅምር ድሓን። ቆልዓ ይቐይሕ፣ ከምዚ ሕብሩ እውን ድብን ዝበለ እቲ ዓይኑ፣ ሳሕቲ እውን ይሃስዮ እዩ ኢላ። ሕጂ፣ እቲ ጠንቂ ምናልባሽ ከይረኣኻ ብዙሕ ኣብ ዓይኒ ብማዕዶ ጥራሕ ክትፈርድ ክብድ በለ እዩ፣ ግን ካብቲ ትዛረቦ ደላ ክኸውን ይኽእል እዩ። እቲ ሕብሪ ናይ ዓይኑ ምቕያሩ፣ ምቕይሑ፣ ሰምሰም ምባሉ እውን፣ ናይ ነድሪ ምልክት ክኸውን ይኽእል እዩ። ናይ ምርኣይ ጸገም እውን ክኸውን ይኽእል እዩ። ቆልዓ እንድሕር ብዙሕ ግዜ ንጹር ስእሊ ክርኢ ደይክእል ኮይኑ ሰምሰም የብሎ እዩ ዓይኑ ሕጂ። ወይ እውን ከምዚ ናይ ሰሓ ምልክት ስለ ዘለዎ ዝሓኮ ዘሎ ኮይኑ ስለ ዝስምዖ ሰምሰም ከብሎ ይኽእል እዩ። ሕጂ እቲ ጠንቂ ኣይናይን ካበየናይ ክንፈልዮ ምናልባሽ፣ እቲ ቆልዓ እንድሕር ናብ ትካል ጥዕና መጺኡ እዚ ቀሊል እዩ፣ ሓገዝ እውን ክረክብ ይኽእል እዩ እቲ ቆልዓ። ክትፈልዮስ ትኽእል ኢኻ። እንድሕር ደኣ ኖርማል ነድሪ ኮይኑ ወይ ከዓ ናይ ምርኣይ ጸገም ድዩ ዘለዎ ክንፈላልዮ ንኽእል ኢና፣ ቀረባ እዩ። ጠርጢሮም ግን ናይ ሮይቦ ምርመራ ገይሮም ነይሮም። እወ፣ ዓይኑ እወ፣ እወ። ብተፈጥሮ እውን ከምኡ ዓይነት ክህሉ ይኽእል እዩ ዓይኒ ሕብሪ። ሓቆም እዮም። ሕጂ ንምንታይ እዩ? ምናልባሽ ኣብ ወይቦ እቲ ዓይኒ ብጫ እዩ ይኸውን ሕብሩ። እዚ ምድባን ደይኮነስ እቲ ናቱ ጻዕዳ ክፋል ናይ ዓይንና ብጫ ክኸውን። እዚ ሕጂ፣ ተወሳኺ መርመራ ጌርካ እውን ክረጋገጽ ይኽእል እዩ። ጸገም እንደሎ ኣይኮነን። ኣብ ቁጠባ ሕጂ እቲ ዝበዝሕ ወላዲ ዝጠርዓሉ እኒኦ፣ ከምዚ ክትብለና ዝጸንሐት ሳምራዊት እውን 15 ዓመት እዩ ገይሩ። ሕጂ እቶም ንኣሽቱ እንዳዓበየ ክገድፎ እዩ ተባሂሉ ከም መጻንሒ መድሃኒት እናሃብካ ኢኻ ትኸይድ። 15 ዓመት ግን ኣይደንጎየን ዶ? እዋ፣ ሕጂ ብዙሕ ግዜ፣ ክጸንሕ ይኽእል እዩ። እዚ ሕጂ እቲ መሰጋገሪ ዕድመ ናይ ህጻንን ናይ ምጉባዝን ግዜ እንዲ ደሎ፣ ክጸንሕ ይኽእል እዩ። ወላ ልዕሊኡ እውን ክጸንሕ ይኽእል እዩ። ምክንያቱ ከምዚ ቁጥዐ ስለ ዝኾነ ምስ ዕድመ ይቕንስ እምበር ሙሉእ ሙሉእ ይጠፍእ ማለት ኣይኮነን። ኦኬ። ግን እቲ ዲግሪ ይጎድል ጥራሕ እዩ እምበር ከም እዚ ቆልዓ እውን ተመሳሳሊ ሽግር እዩ ደሎ። እቲ ሰምሰም ምባል ምልክት ናይ ብዙሕ ነገር ክኸውን ይኽእል እዩ። ከምዛ ቀዲምና ድበልናዮ ግን መርሚርካ ክፍለጥ ይኽእል እዩ፣ ቀረባ ኢኻ። ጽቡቕ፣ ቴሌፎን ኣለና። ሄሎ፣ መርሓባ፣ ዶክተራት ኣብ ስቱድዮ። እወ፣ ከመይ ውዒልኩም? ጽቡቕ፣ ድሓን ዶ ውዒልኪ? መን ክብል? ምዕራፍ እየ ዝበሃል፣ ካብ ፓራዲዞ። ኣራይ፣ ቀጽሊ። ንእሽተይ ሕቶ ነይራትኒ። ቀዳመይቲ ሕቶይ ንዶክተር ኢዮብ ብጣዕሚ የመስግን፣ ውልዶ ዶካተር እሞ ካብኡ ውፉይ ብጣዕሚ የመስግኖ። ብምቕጻል ኣቤል ዝበሃል ወዲ ሓፍተይሲ ሓንቲ ዓይኑ ውሽጢ እትው ዝበለት። ሓንቲ ዓይኑ ንውሽጢ እትው ዝበለት እያ። እወ፣ ጽቡቕ ይርኢ እንዲ፣ ግን ዓይኑስ ንውሽጢ እትው ዝበለት። ኣረ። ሕጂ ሕክምና ከይድና ዋላ ሓንቲ ጸገም የብሉን ኢሎምና፣ እንታይ ክግበረልና ይከኣል? ሳለት ሕቶ ንጽርቲ ድያ ዶክተር? በቃ። እሺ፣ ሓራይ፣ ሓራይ ክምልሰልኪ እዩ ምዕራፍ። ቴሌፎን ካልእ ኣለና። ሄሎ። ሄሎ። መርሓባ፣ መን ክብል? ሰላም፣ መድሃኔ ይበሃል። ኣራይ መድሃነ፣ ቀጽል። እታ ቴሌቪዥን ኣትሕት ኣብላ መድሃነ፣ ብቴሌፎን ክትሰምዓና ስለ ትኽእል። ኣራይ፣ ኣራይ፣ እሺ። እንታይ ድየ ክሓትት ደልየ መሲልኩም፣ እዚ ናይ ሄሪዲቲ ዝብልዎ ናይ ሕማም ዓይኒ ሲ ኣብ ብዙሕ ከባቢታት ገለ መለ ሰብ ከምኡ ክብል ገለ ንሰምዕ ኢና። ሕጂስ እቲ ናይ ሄሪዲቲ ተፈጥሮ ካብ ወላዲኻ ክትወርሶ ትኽእል ዲኻስ ወይስ እቲ ሰብ ባዕሉ እዩ ብናቱ ጸገም ወይ ከዓ ብናቱ ገለ ዝጎደሎ ነገር እዩ ዝዓውር ኣብ ዓይነ ስውር ዝበጽሕ ማለት እየ። ሕጂስ ወይስ ብተፈጥሮ ናይ ወላዲኻስ ትወርሶስ ኣሎ እዩ? ብሓጺሩ እቲ ሄሪዲቲስ ሓቅነት ኣለዎን የብሉንስ እዚኣ ክትንጽረለይ ደልየ ነይረ። ኣብ ዑረት ድዩ? እወ፣ ኣብ ናይ ዓይነ ስውር ምዃን፣ እወ። ኣረ። ኣረ፣ እሺ። ኣረ፣ ብሓባር ገይረ መልሰልኪ። ነታ ናይ ምዕራፍ ቀዳመይቲ፣ እታ ሓንቲ ዓይኑስ ካብታ ካልኣይቲ ዓይኑ ንውሽጢ እትው ዝበለት ትመስል። ሕጂ ናይ ብሓቂ ድያ እዚ ዓይኒ እዚኣ ንውሽጢ ኣትያ ኣይኮነትን፣ ናቱ መርመራታት ኣለዎ። ሕጂ ንሓንሳእ እቲ ዓይኑ ዝነኣሸት ኮይኑ ስምዖም እቶም ወለዲ፣ ብፍላይ ኣብ ንኣሽቱ፣ እታ ሓንቲ ዓይንስ ካብታ ካልኣይቲ ትዓቢ ኣብሉኻ። ሕጂ መርመራ እንድሕር ጌርካ እቲ ኮቦራ ዓይኒ ንኣብነት ውርድ ዝበለ እንድሕር ኮይኑ ካብታ ሓንቲ ንእሽተይ ኮይና ትስምዓካ። እቲ ኮቦሮ ዓይንና ንታሕቲ እንድሕር ወሪዱስ እታ ዓይኒ ዝነኣሰት ኮይኑ ይስምዖም። ሕጂ ከተረጋግጾ ግን ትኽእል ኢኻ። እዚ ዋላ ሓንቲ ኣሎ፣ ዋላ ክሳብ ናይ ኮምፒውተር መርመራ ንብሎ ጌርካ ናይ ብሓቂ ድያ እታ ዓይኒ ብዓቐን ንእሽተይ ካብቲኣ ክትዕቅኖስ ትኽእል ኢኻ። እቲ ሳይዝ፣ እቲ ናይታ ዓይኒ ዓቐናስ ክትፈልጦ ትኽእል ኢኻ። ሕጂ ከተረጋግጾ ትኽእል ኢኻ፣ ዋላ ሓንቲ ቀሊል እዩ። ምንኣሳ ግን ናይ ካልእ ሕማማት ምልክት እውን ክኸውን ስለ ዝኽእል፣ ናይ ብሓቂ ንእሽተይ እንድሕር ኮይና፣ መርመራ ገይሩ ከረጋግጽ ይኽእል እዩ ሰብዚ። ኣብ ምርኣይ ጸገም ክሳብ ዘይፈጠረትሉ፣ ምናልባሽ ከም ዝብልዎ ዘለና ፍልልይ ኣብ ናይ ከበሮ ዓይኒ ጥራሕ እንድሕር ኮይኑ ግን፣ እቶም ሓካይም እውን ኢድና ኣይንትንክፎን ኢና፣ ደሓን መዓልቲ ጸገም ስለ ዘይብሉ ስቕ እንተበለ ይሓይሽ ክብሉ ኣይኽእሉ እዮም ማለት እዩ። ግን መርመራ ጌርካ ክረጋገጽ ይኽእል እዩ። ጽቡቕ። እታ ናይ መድሃን ኣላ ሕቶ፣ እቲ ተወርሳዊ ዝበሃል ሲ ምስ ዕረት ምትእስሳር ዘለዎ፣ እዋ። ቁሩብ። ሕጂ ተወርሶ ክንብል ከለና ዕብይ ዝበለ ኣርእስቲ እዩ። ብዙሓት ናይ ዓይኒ ሕማማት ከኣኒ ክውረሱ ይኽእሉ እዮም። ልክዕ ከምቲ ካልእ ሕማማት ማለት እዩ። ብፍላይ ሎሚ እቲ ቴክኖሎጂ እንዳማዕበለ ክኸይድ ከሎ ብዙሕ ዳርጋ ኩሎም ሕማማት ናብ ጀነቲካዊ መበቆል ወይ ድማ ተወርሳዊ መበቆል ኣለዎም ናብ ዝብል መደምደምታ እንዳበጽሐ ይኸይድ ኣሎ። ኣለዉ ከዓኒ ንኣብነት ዶሚናንት ተባሂሎም ዝጥቀሱ ወይ ዓብላሊ ዝኾነ ናይ ምውራስ ካብ ኣቦ ናብ ኣደ ወይ ካብቶም ወለዲ ናብ ደቆም ናይ ምሕላፍ ተኽእሎታት ኣዝዩ ገኒኑ ዝረአ ሕማማት ኣለዉ። ንኣብነት፣ ለይቲ ምርኣይ ዝጽገሙ ሰባት ኣለዉ ምሽ? እዚኦም ሕጂ ኣቦኦምን ወይ ኣዲኦም እንድሕር ኣለዎም፣ እቶም ደቆም ናይ ምህላው ተኽእሎታት ኣሎ። እዚ ሕማም እዚ ክምዕብል ከሎ ከዓኒ ካብ ለይቲ ጥራሕ ካብ ምርኣይ ሓሊፉ ዋላ ናብ ቀትሪ እውን ናይ ደይ ምርኣይ ተኽእሎታት ኣሎ። ካልኦት ብዙሕ ክንጠቅስ ንኽእል ሕማማት ኣለዉ፣ ጀነቲካዊ ወይ ተወርሳዊ መበቆል ዘለዎም። ስለዚ እዚ ብሳይንስ ዝተረጋገጸ እዩ። ዋላ ሓንቲ ብስነ ፍልጠት ርጉጽ እዩ። ሄረዲቲ ወይ እዚ ተወርሶ ከዓኒ፣ ፊክሽን ኮይኑ ክስምዖ ይኽእል እዩ ንሰብ ገለ፣ ግን ኣሎ። ዋላ ንሕና እውን ሓቲትካ ብኣካል ስለ ንረኽቦ ብዙሕ ግዜ፣ ርጉጽ እዩ እዚ ኣሎ። ካልእ፣ ተወሳኺ ሕማማት እንተደይ ኮይኑሲ ንኣብነት፣ ኣብ ህፃንነቶም ዝዓብሩ ኣለዉ። እወ፣ እወ። ሕጂ እዚ ተወርሳዊ ክንብሎ ዘንኽእል ዲና ወይስ? እወ። ሕጂ እቲ ጠንቂ ጥራሕ ክሳብ ዘይፈለጥና እምበር፣ ንኣብነት ኣብ ህፃንነት፣ ክዕውሩ ዝኽእሉ ቀለልቲ ሕማማት እኮ ኣለዉ። ንኣብነት ንፍዮ ተወሲድና ሲ፣ እቲ ቆልዓ ሰኣን ክታበት ምውሳድ ወይ እታ ኣደ ኣቐዲማ ዘይምሕካም፣ እቲ ቆልዓ ክዓውር ይኽእል እዩ። እዚ ሕጂ ብተወርሶ ዝመፀ ኣይኮነን። ስለ ዝዓወረ ጥራሕ ተወርሶ፣ ብሌም ክንገብር ኣይንኽእልን ኢና። ኣለዉ ግን፣ ምሳኻ ክፍጠሩ ዝኽእሉ ነገራት እውን ኣለዉ። ንኣብነት ኣቦኻን ኣዴኻን ጥዑያት ክኾኑ ይኽእሉ እዮም፣ ወይ ኣብቲ ናትካ ቤተሰብ ዝኾነ ናይ ሕማም ናይ ዓይነት ጸገም ዘየለ፣ ግን እቲ ቆልዓ ሃንደበት ይረአ። ምናልባሽ እቶም ወለዲ እቲ ሕማም ነይርዎም፣ ግን ኦቨርትሊ ብደገ ዝረአ ደይ ክኸውን ይኽእል እዩ። ኣብቶም ቆልዑ ክግለጽ ይኽእል እዩ። ስለዚ ካብ ክልቲኡ ክኸውን፣ ወይ ብተወርሶ ክኸውን ይኽእል እዩ፣ ገሊኡ እውን ጠንቁ ብዘይፍለጥ እቲ ህፃን ናቱ ጸገም ሒዙ ይውለድ ማለት እዩ። እዚ ሕጂ፣ ንተወርሶ ጥራሕ ኢልካ ከተላግብ ኣይትኽእልን ኢኻ። ግን፣ ናይ ጀነቲካዊ ሜክኣፕ ናይ ሰባት ጽልዋ ከም ዘለዎ እዚ ኣብ ሳይንስ ርጉጽ እዩ ማለት እዩ። ርጉጽ እዩ። ቴሌፎን ኣለና። ሄሎ። ሄሎ። መርሓባ፣ መን ክብል? የመን እበሃል፣ ካብ ባረንቱ እየ። ኣራይ ቀጽሊ። ዶክተር እንዲያ ክደልየ ነይረ፣ ሕክምና ከይደ ነይረ ቅድሚ 2 ዓመት። ሓሳስያ ኣለኪ ኢሎም ንዓይነይ ድድን ከምዚ ሓበላ ዘለዎ ኮይኑ ይስምዓኒ፣ ስሓ ገብረለይ። ኣለርጂ ኣለኪ ኢሎም ነይሮም። ናይ ኣለርጂ ሂቦምኒ፣ ዋላ ሓንቲ ይጠቐመኒ፣ ስጋ ሕጂ ከዓ ከምኡ ገብረኒ። ኣረ፣ ሕቶ ሕጂ ወዲእኪ ዲኺ? ወፂኣ ኣላ መስለኒ። ሰገን፣ ካብ ባረንቱ። ኣረ። ቀዳሞት፣ ሓተቲ፣ ከም እያ ዝሕታ። እዋ፣ እታ ለይቲ ቴሌፎን ዶ ክነእትዋ ብሓባር ጌርካ ትመልሰሎም? ኣረ፣ ሰገን፣ የቐንየልና። ሄሎ። ሄሎ፣ መርሓባ። ሰላም ዶክተር፣ ኣብ ስቱድዮ። እዋ። ራይ። እዚ ንዓይኒ ዲግሪ ኣለና ዓይኒ። ሕጂ ከምዚ ማስተርስ ከምዚ ከጽንዕ ገለ ከለኹ እንደ ዝገብራ፣ ግን ምስ ወጻእኽዋስ ከምዚ ኩነታት እንድሕር ዝሑል ኮይኑ፣ ሰዓት 6 ገለ ክኸውን ከሎ፣ ዝሕል ኩነታት ተሎስ፣ ዓይነይ ይጭምጭም፣ ከምዚ ምርኣይ ኣብየኒ። ሕጂ ካብ ምንታይ ይኸውን ክብል እየ። ሕክምና ክትቸገርኪ ዶ ከምኡ ምስ ገበረኪ? እወ፣ ናይቲ ዲግሪ እዩ ድኸውን፣ ናይ ዓይኒ እዩ ድኸውን ገይራህኒ፣ ግን ከም ዝሕል ኩነታት ተኾይኑስ እቲ ዓይኒ ይጨምጭም፣ ከምዚ ደቂቕ ይኸውን። ኣረ፣ መልሰልኪ። ብሓባር ጌርካ ክትምልሰለን። ኦኬ። ኣረ፣ እታ ቀዳመይቲ ሕጂ እቲ ሕማማ ባዕላ ትነግረና ኣላ። ከምዚ ሰሓ ገብረለይ፣ ዓይነይ እውን ድብን ዝበለ ሕብሪ ኣለዎ፣ ገለ ክትብል ጸኒሓ። እዚ ሕጂ ከምቶም ቀዳሞት፣ ክልተ ሓተቲ ዝበልዎ፣ እቲ ሕማም ከምኡ እንድሕር ኮይኑ፣ ዋላ ሓንቲ መድሃኒት ኣለዎ። ምናልባሽ ኣብቲ ኣጠቓቕማ ናይ መድሃኒት ግን ደረጃታት ኣለዎ። ምኽንያቱ እቶም መድሃኒታት እውን ጎድናዊ ሳዕቤን ስለ ዘለዎም፣ ንዝኾነ ሰብ ከም ድላዩ 5 6 ወርሒ ክጥቀመሎም ኣይነፍቅድን ኢና። ምክንያቱ ብሰንኪ ከምኡ ድመፅእ ሕልኽላኻት ከዓ ካብ ካልእ ናብ ካልእ ናይ ጥዕና ናይ ዓይኒ ፀገም ስለ ዝፈጥር ተወሰነ ግዜ ንህቦም ወይ ክንህቦም ከለና እውን ኣገባብ ኣሎ። ከመይ ጌርካ ነቲ ሕሙም ሲ ከም ዘይጎድኦ ጌርካ ትጥቀመሉ ኣገባባት ኣለዎ። እቲ ሓይሊ ናይቶም መድሃኒታት እውን እፈላለዩ እዮም። ገሊኦም ኣዝዩ ሓያል ኤፌክት ኣለዎም፣ ግን ፅልዋ ስለ ዘለዎም ኣይንፈትዎምን ኢና። ሰብ ትረቦ እንድሕር ተሸጊሩ ካብ ዓቕሙ ንላዕሊ ከም ዝትብሎ ዘለና ሕጂ ምስራሕ እንድሕር ትስእን ኮይና ግን ናብኡ ከነእትዎም ንግደድ ማለት እዩ። ሕጂ ከከም ኩነታታ ናብቲ ሓኪማ ተመሊሳ ጥራሕ እቲ ሽግራ እንድሕር ነጊራቶ ክሕግዛ ክእል እዩ። ፅቡቅ። እታ ካልኣይቲ ሓፍትና? እታ ካልኣይቲ ናይ ዲግሪ ኦኬ ኣለኒ፣ ግን ክርኢ ከለኹስ ዓይነይ የጨምጭሞ ወይ ምሸት ክኸውን ምሸት ክኸውን ተውፅአ ከለያስ የሽግር እየ። እዚኣ ሕጂ ድሕሪ ናይ ኣረጋጊፃ ኮይና እታ ዓይና ብኦኬ ጥራሕ ክትርኢ ከም ትኽእል፣ ምናልባሽ እቲ ምጭምጫሙ ንባዕሉ ሓደ ምልክት ናይ ንፁር ዘይምርኣይ እዩ። ኣብ ዓቢ ይኹን ኣብ ንእሽቶ ዓይንኻ እንድሕር ከምዚ ኢልካ ኣትኪርካ ክትርኢ ጀሚርካ ከተነፅሮ ትፍትን ኣለኻ ማለት እዩ። ነቲ ቅርፂ ናይ ዓይንኻ ቀይርካ ሲ ልክዕ ከም ኦኬ ክትጥቀመሉ ትደሊ ኣለኻ ማለት እዩ። ሕጂ እዚኣ ተመሊሳ እቲ ናይ ዓቐን ናይ ኦኬ ክቀያየር ይኽእል እዩ። ምስ ዕድመ ገለ ለውጢ ክመፅእ ስለ ዝኽእል ተመሊሳ ቸክ ተገበረታ ቀሊል ፍታሕ። ፅቡቅ። ናይ መወዳእታ ቴሌፎን በል ክንቅበል። ሄሎ፣ መርሓባ ዶክተራት ኣብ ስቱድዮ። ካብ ዓዲ ቀይሕ ወይዘሮ ዮዲት ኣፅብሃ ይበሃል። ነረ። ስኮርቲ 20 ዓመት ኣለሃኒ። ስኮርቲ ኣለኒ ማለት እዩ። እቲ ከም ዝብሎ ዘሎ ዶክተር ከዓኒ ኣብ 3 ወርሒ 3 ወርሒ ቸክ ክገብር እየ። ዋላ ኣብ ዓዲ ቀይሕ ኩን ዋላ ኣብ ኣስመራ ኩንስ ይገብር እየ። ሕጂ ግን ኣብ ኣስመራ ምስ ገበርኩ ብቀዳማይ ካብ ዝገብር 2 ሰሙነ ገይረ ማለት እዩ። ሓበል ዓይኒ ጀሚሩ ኩሎ ኢሉ ነቲ ሓንቲ ዓይኒ ክፅእ። መድሃኒት ግን ኣይኣዘዘለይን። ሕጂስ ብኣይ ዝገብሮ ጉዳይ ሲ እንታይ ኣሎ? ፅቡቅ። ሕጂ ፅቡቅ ሕቶ። ፅቡቅ ሕቶ። ነመስግነኪ ወይዘሮ ዮዲት። እዚኣ ሕጂ ልዕሊ 20 ዓመት ሽኮር ኣለኒ፣ እከታተል እየ ኢላ። ፅቡቅ። ኣብዚ ቀረባ ግዜ ከዓ ምስ ተመርመርኩ ሲ ከምዚ ሓበል ዓይኒ ኣለኪ ወይ ጀሚሩ ኣሎ ብሎ ኣለዉ። ሕጂ ብዝተኻእለ መጠን እንታይ እዩ እዚ እቲ ግዜ ልዕሊ 10 ዓመት ዝኾነ ሕማም ሽኮር እንድሕር ኣለዎ ኮይኑ ልዕሊ 10 ዓመት ምስኡ እንድሕር ገይሩ ናይ ግድን እዩ ኣብ ዓይኒ ምልክታት ክረአ። ሕጂ ልዕሊ 10 ዓመት እንድሕር ፀኒሑ ንነግሮም ኢና ካባና ኣይትርሓቑ። ምክንያቱ ጅምር ከብል ከሎ ክትሕገዙ ስለ ትኽእሉ። ዓመት ገይረ እንድሕር ኢልካ ብርግፅ ናይ ዓመት ኮይኑ እቲ ሕማም ሽኮር ምናልባሽ ርኢኻ ከከም ኩነታቱ ክሳብ 6 ወርሒ ዓመት እውን ቆፀራ ክትቦም ትኽእል ኢኻ። ልዕሊ 10 ዓመት እንድሕር ኮይኑ ግን እዚ ካብ ትካል ጥዕና ብዙሕ ክርሕቕ የብሉን። ኣብ ዝኾነ ግዜ እንተ ደንጉዩ 6 ወርሒ ክመላለስ ክኽእል ኣለዎ ማለት ሓንቲ ግዜ። እዘን ሰበይቲ ከዓ ከምኡ እያ ትብል ዘላ። ልዕሊ 20 ዓመት እንድሕር ገይሩ ድሮ ናይ ግድን ዋላ ንሕና ኣይንርኣዮ ግን ብካልእ ተወሳኺ ምርመራ ጌርካ እቲ ዓይኒ ናይ ግድን ኣብ ምትንካፍ በፂሑ ኣሎ ማለት እዩ። ሓበላ ተወሳኺ ካብ ሕማም ሽኮር ንሓበላ የቃልዓካ እዩ። ሽኮር ዘለዎ ሰብ ቀልጢፉ ሓበላ ናይ ምምዕባል ተኽእሎ ኣለዎ። ከም ካልእ ሕልኽላኻት ናይ ሽኮር ኣብ ዓይኒ እውን እቲ ኣቐዲምና ዝበልናዮ ጥራሕ ደይኮነን፣ ኣብነት ዓይንኻ ይደርቕ። ምርኣይካ ክብለጠቕ ክብል ይኽእል እዩ። እቲ ሽኮር ክብለጠቕ ክብል ከሎ ናይ ርሑቕ ናይ ቀረባ ክትርኢ ከለኻ ክትሽገር ትኽእል ኢኻ። ሓበላ ቀልጢፍካ ከተማዕብል ትኽእል ኢኻ። ሕጂ ምእንታን ነቲ ውሽጢ ዓይኒ ቀልጢፍና ክንርኢ እዚ ሓበላ እንድሕር ጀሚርዋ ቀልጢፋ እያ ክትኣልዮ ዘለዋ። ከምቲ ካልእ ሰብ ኣይነፀብያን ኢና ማለት እዩ። ምክንያቱ ብድሕሪት ዓይና ሓበላ ማለት ቤትሮ ናይ ዓይንና ማለት እዩ። እሳ ብኣ ሓሊፍና ኢና ንውሽጢ ንርኢ። እሳ እንተተሸፊና እቲ ሽኮር ኣብ ምንታይ ደረጃ በፂሑ ኣሎ እውን ክንፈልጥ ስለ ዘይንኽእል ብዝተኻእለ መጠን ቀልጢፋ ነቲ ሓበላ ኣልያ እቲ ቤትሮ ነእትወላ እሞ ሽዑ ከም ድላይና ክንሪኣ ንኽእል። ምኽረይ እንታይ እያ ሕጂ ነዛ ሓታቲት? ቀልጢፍኪ እታ ሓበላ ዓይንኺ ቁሩብ ምርኣይ ሽፍን ከብላ ክጅምር ከሎ እታ ኣልያ። ሽዑ እቲ ናይ ሽኮር ኩነታት ብቐሊሉ ክንከታተሎ ንኽእል ኢና ማለት እዩ። ስለዚ ኣይትደንጉ። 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 ፅቡቅ፣ እቲ ምክትታል ኣብ 3 ወርሒ ብእዋኑ ተረኺቡ ኣሎ እቲ ፀገማ። ከምኡ እዩ። ብመንገዳ ከዓ ብዙሕ ሰብ ተማሂሩ ኣሎ ማለት እዩ። ፅቡቅ፣ ነመስግነኪ ወይዘሮ ዮዲት። እሞ መዕፀውና ኢና እሞ ብዛዕባ ፍሬድ ሆሎውስ ቁሩብ ጀሚርና ነርና። ሰሉስ 20 መስከረም ንምምስራት ትካል ፍሬድ ሆሎውስ ኣብ ኤርትራ ሓደ መደብ ክህሉ ምዃኑ እውን ፈሊጥና ኣለና እሞ መበል 30 ዓመት ምምስራት ፍሬድ ሆሎውስ ፋውንዴሽን እዩ። ስለዚ ጀሚርና ነርና ኣንተወይ ቁርፅ ኣቢልና እሞ ብኣ በዛ ናይ ፕሮፌሰር ፍሬድ ሆሎውስ ክንዛዝም። ኦኬ። ስለዚ ኣቐዲመ እኳ ተንኪፈ ነይረ፣ ካብቶም ገዳይም ወይ ናይ ቃልሲ መሓዛ ህዝቢ ኤርትራ ስለ ዝኾነ፣ ከምዚ ድበልኩኻ ከዓ ኣብ ኤርትራ ሓደ ኣዝዩ ሓደ ነጥበ መቐይሮ እዩ ክበሃል ይኽእል። ኣብ ሕክምና ዓይኒ ካብ ዝገበሩ ሰባት ስለ ዝኾነ፣ ሕጂ ብህይወት የለን፣ ግን እቲ ናቱ ሌጋሲ፣ እቲ ናቱ ኣበርክቶ ሕጂ ድሕሪ 30 ዓመት ንዝክሮ ኣለና ማለት እዩ። በዚ ኣጋጣሚ ከዓኒ ንስድራ ቤቱ በቲ ዝገበሩልና ሶም ስለ ዘለዉ ሕጂ ምስጋና ይግብኦም እዩ። ኣበርክትኡ ከዓ ከም ሰብ ፍሬድ ሆሎውስ ኣብ ድሕሪ ናጽነት ካብቶም ናይ ክብሪ ናይ ኤርትራ ዜግነት ወይ መንነት ዝተዋህቦም ሓደ ሰብ እዩ። እዚ ከዓ ነቲ ዝነበሮ ኣበርክቶ ክትገልጾ ቀሊል ይኸውን እዩ። ከምዚ ሕጂ ኣብ ስእሊ ትሪኦ ዘለኻ ኣብ ዓዱ ኣዝዩ ብዙሕ ክብሪ ኣለዎ፣ ግን ንዓና ከዓ ምናልባሽ ኣብ ኣፍሪቃ ካብተን ቀዳሞት ናይ ሌንስ ፍርያት ክገብራ ዝገበረ ሰብ እዩ። ብዙሓት ናይ ሞያ ጥዕና ሓካይም እውን ምሂርልና፣ ናቱ ኣበርክቶ ክሳዕ ሕጂ ምሳና ኣሎ ማለት እዩ። ሕጂ ድሕሪ ናቱ ብህይወት ምሕላፍ እውን እቲ ናቱ እሱ ዝመስረቶ ትካል ክሳብ ሕጂ ምሳና ምስ ሚኒስትሪ ጥዕና ምስ ኮሌጅ ሕክምና ኦሮታ ብምትሕብባር ገና እቲ ናቱ ኣበርክቶስ ንሕና ፊል ንገብሮ ኣለና ማለት እዩ። ሕጂ እቲ ናይ ክብሪ ኣውስትራልያዊ ኤርትራዊ እዩ ማለት እዩ። እወ፣ ኣውስትራልያዊ ኤርትራዊ እዩ። ኣውስትራልያዊ ኤርትራዊ እዩ። ኣብ 1993 እዩ ካብዚ ዓለም ብሞት ተፈልዩ፣ ኣብ 63 ዕድመ ገለ ነይሩ ማለት እዩ። ስለዚ እቲ መደባት እንታይ እንታይ እዩ ከጠቓልል ተሓሲቡ ዘሎ? ምናልባሽ እቲ ዝርዝር እኳ ቀስ ኢልና ምሳኹም ምስ እንዳ ዜናውን ኣብ ምዝርራብ ህሉ ክኸውን እዩ። ግን ኣብ ኩለን ትካላት ጥዕናታት ናይ ኤርትራ ሕጂ ኣብዚ ናቱ ቅነ ናይ ዓይኒ ነፃ ዝኾነ ኣገልግሎታት ክወሃብ እዩ። ብምኽንያት ናይ እዚ በዓል ማለት እዩ። ዝኾነ ሰብ ነዚ ዕድል ተጠቒሙ ከዓ ከምዛ ቀዲመ ክብሎ ዝፀናሕኩ ምናልባሽ ካብታ ዘላቶ ስኬጁል ናይ ስራሑ ይኹን ወፂኡ ዓይኑ ቸክ ክገብር በዚ ኣጋጣሚ ኣነ ይላቦ ማለት እዩ። እታ ኣገዳሲት ነጥቢ ግን እዚ ትካል ናይ ፕሮፌሰር ፍሬድ ሆሎውስ እዚ ለንስ እዚ ንደገ ድዩ ዝኸይድ ወይስ ኣብ ውሽጣዊ ሃልኪ እዩ? ኣዎ፣ ኩሉ ክልቲኡ እዩ። ክልቲኡ። ክልቲኡ እዩ። ሕጂ ንሕና ዋላ ብዙሕ ሰብ ናብ ኤርትራ ክመጽእ ከሎ ብፍላይ ምስ ዓይኒ ዝተሓሓዝ ሞያ ዘለዎ ሰብ ብጣዕሚ እዩ ዝግረም። ክንድዚ ዝኣክል ላቦራቶሪ ናይ ለንስ ኣለኩም ይብለካ። ምኽንያቱ ትካል እውን ኣብ ኖርማል ክትሪኦ ከለኻ ብደገ ዝተጋነነ ትርኢት ስለ ዘይብሉ፣ እቲ ውፅኢት ግን ንሕና ሕጂ እዚ መዓልታዊ ኣብ ሆስፒታልና እንተኸድካ ከምዚ መዓልቲ ዝመልአ ባኮታት ትረክብ። ኣብ ካልእ ዓዲ ከምኡ ይትረክብን እያ፣ ምኽንያቱ ብክቡር ዋጋ ከፊሎም ስለ ደምፅኦ እቲ ዝደልይዎ ዓቐናት ኣለዎ። እዚ ሕጂ ንኩሉ ሰብ ሓደ ዓይነት ለንስ ኣይተእትወሉን ኢኻ። ኣነ ንስኻን በበይኑ ዓይነት ለንስ ኢና ክንገብር፣ ድሓር ምስ ዓበና ክንኣልዮ ከለና እቲ ናህና ካታራክት። ሕጂ ከም ድላይካ፣ ንሕና ግን ኣብ ኢድና ስለ ዘሎ በቃ ኣማሪፅና ከም ድላይና ዝደለናዮ ዓቐን መጥባሕቲ ክንገብር ከለና ንሕሙምና ከም ድላይና ንገብር። ኣብ ካልእ ዓለም፣ ብፍላይ ኣብ ኣፍሪቃ ማለት እዩ፣ ከምዚ ዓይነት ናይ ላግዠሪ ክስታይ የብሎምን። ምኽንያቱ እቲ መድሃኒት፣ እቲ ሌንስ ካብ ካልእ ሃገር ተገዚኡ ስለ ዝመፅእ እሞ ተዓቐኑ ከዓ ኣብ ኢድካ ስለ ዘይኮነ፣ ንሕና ኣብ ህዝብና ሕጂ ከም ድላይና ንጥቀመሉ ማለት እዩ። እቲ ዝተረፈ ከዓ እቲ ትካል፣ ምናልባሽ እቶም ማናጀራት እኳ ይፈልጦ ብዝለዓለ፣ ግን ኤክስፖርት ክኸውን ዝኽእል ኳሊቲ፣ ብቕዓት ዘለዎ ሌንስ እዩ ዝፈሪ ኣብ ኤርትራ። ጽቡቕ። እሞ መወዳእታ መዕጸዊ ክትገብረልና ዶክተር፣ ወዲእና ኣለና ትሕዝቶና። ኣነ ምናልባሽ ክላበዋ ዝደሊ ጥራሕ፣ ግዜ ማለት ዓይኒ ማለት ስለ ዝኾነ ሰባት ኣብ ሰዓቶም ኣብ ዝኾነ ደረጃ ይሃሉ፣ ንእሽቶ ይኹን ዓቢ ብዘየገድስ፣ ተሓመቐ ኣብ ዓመት ሓንቲ ግዜ መፅዩ ዓይኑ ቸክ ናይ ምግባር ባህሪ ከጥሪ በዚ ኣጋጣሚ ይላቦ ማለት እዩ። ዶክተር ኢዮብ ፍረዝጊ፣ ስፔሻሊስት ሕክምና ዓይኒ፣ ስለቲ ዝሃብካና መብርሂ ብስም ኩሎም ተኸታተልቲ እዚ መደብ ብልቢ የመስግነካ። የቐንየልና። ዝኸበርኩም ተኸታተልቲ መደብና፣ መደብና ኣብዚ ዛዚምና ኣለና። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን ብኻልእ ዛዕባ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።